ኣጎር ዴድ ሲ ማድ ማስክ ናይ ምዉት ባሕሪ ጭቃ ማለት እዩ። ካብ ጭቃ ምዉት ባሕሪ ሺያ ባተር፣ ዕረ፣ ሳንፍላወር፣ መዓር፣ ቫይታሚን ሲ፣ ህሩድን ካልኦትን ዝተሰርሐ እዩ። ጭቃ ምዉት ባሕሪ ካብ ናይ እስራኤል ምዉት ባሕሪ እዩ ዝመጽእ። ጥቕሙ ንዝዓጠረ፣ ዝፋሕሸወ፣ ዕንፍሩር ዘለዎ ዝተዓብሰ ቆርበት የገልግል። ወላ እውን ዝኾነ ጸገም ኣይሃለወና ክንጥቀመሉ ብጣዕሚ እዩ ኣገዳሲ። ሰለስተ ግዜ ኣብ ሰሙን ካብ 10 ክሳብ 15 ደቂቕ ክንገብሮ ይግባእ። ኣጎር ዴድ ሲ ማድ ማስክ። ትሕሽ። ከይደ በሊ። ዋ፣ ናበይ ደኣ ኢኻ ደኣ ትፋነወኒ? ንሓደ ለይቲ ዘጊሽ ጉዳይ ረኺበ ኣለኹ። ተሓዲረስ ኣይትሻቐሊ ኢኺ። መባልዕትና ግበሮ። መባልዕትና እዩ። ክንደይ ተኸኣ? ኣበይ ኢለዮ? ኣይ ገና እንደ ዘለኹ። ዋይ፣ ንኣስ ግዳ እንታይ ኣንኢስኪ? ደሓር ከኣ ኣቦኺ ደኣ በዲልኪ እምበር ቁንጅና እውን እኮ ይወሓደኪ። ትደይ ተኸኣ? ኣሞይ ዶ ኣይኮንክን ኢኺ? እሞ በል እሞ። ውይ። እወይ፣ ኣሞኺ ኣይኮንኩን። ንስኺ ጓል ወዲ ቀደስ ኢኺ። ኣነ ሓደ እዩ ሓወይ። ሓደን ዘይተዓደለን የዕብዮ። ትደይ ተኸኣ ከምኡ እምባ ኣይትበሊ። ክም ትበሊ። ኣሞይ ኢልኪ ናብዛ ገዛይ ተመጽእ እንተ ደኣ ሃሊኺ፣ እዛ ልዳተይ ከይትሳገሪ። ሕጂ ግን ኪድለይ። ኪዲ እሞ ኪድለይ። ኪድለይ እወ፣ ኪዲ። እዚ ታሪኽ እዩ። ታሪኽ ሓንቲ ዕድል ዝበደለታ ጓል ኣንስተይቲ። ታሪኽ ከኣ ሓደ መእሰሪ የብሉን። ከም ውሕጅ እናተፈናጨለን እናተኣኻኸበን እዩ ዝኸይድ። ደብተራ፣ ንዘለኣለም ከይንፈላለ። ይፈንጨል ይተኣከብ፣ ንዓይ ፋይዳ የብሉን። ደደይትኻ ደሊኻ መጺኻ፣ ምስ ኣደይትኻ ትውድእ። ምስጢር ፈላፊልካ ዝደቀሰ ቂም ምንኻስ ግን ፋይዳ የብሉን። ድሕሪ ደጊም ብዛዕባ ተወልደን መስፍንን ከይትሓትት። ክቡራት ተኸታተልቲ ስታር ኢንተርቴይመንት፣ ተኸታታሊት ፊልም ትዕድልቲ ተኸኣ ንኣርባዕተ ክፋላት ብተኸታታሊ ክትቀርበልኩም ጸኒሓ። ብምኽንያት ኮሮና ግን ንቑሩብ ግዜ ኣቋሪጽናያ ድሕሪ ምጽናሕ፣ ሕጂ ኣብ ዝመጽእ ሰሙናት ካብ ሓምሻይ ክፋል ንንየው ብተኸታታሊ ከነቕርበልኩም ኢና። ኣይትረስዑ፣ ሸር፣ ሳብስክራይብ፣ ላይክ ምባል ኣይትረስዑ። የቐንየልና። ግን ኣደይትኻ ዋዛታታ ጥራይ ይኣኽለካ እዩ። ጥልቕ ኢልካ ዝሓለፈ ህይወታ ኣይትዘክራ ኢኻ። ጽቡቕካ ኣይኮነን። ሰሓቓን ጭርቃናን እኮ ከም መሸፈኒ ጓሂ እያ ትጥቀመሉ። እምበር ውሽጣ ሕጉስ ከም ዘይኮነ እኮ ገጻ እዩ ዝነግረካ። ግደፍ እንዶ ውሽጢ ኣቲኻ ምስጢር ኣይትበራብር። ዝብለካ ዘለኹ ጥራይ ግበር። ዛንታኺ ብልሳንኪ ክሰምዖን እየ። እዋን ንእስነትኪ ብመከራ ዝተመልአ እኳ እንተኾነ፣ ኢድኪ ሂብኪ ከም ዘይትስነፍሉ ግን እፈልጥ እየ። ኣይ፣ እምበኣር እዚ እዩ መምጽኢኻ። ቀደሙ ሰብኡት ቁስሊ ዝጎድኡ እምበር መዓስ ቁስሊ ተሕውዩ? ከይነቐልና እኮ ነጊረካ። ሕሉፍ ዘዘክራ ኣይትፈቱን እያ፣ ኣይትነግረካን እያ ኢለካ። ግድን ክትነግረኒ ኣለዋ በረኸት። እዚኣ እኮ እያ ጸገምካ ደብተራ። ሰብ ኣይከውንን እዩ ክብለካ ከሎ ክትሰምዕ ኣለካ። ኣብ ዓሞተይ ኣይትበል። ዋዕ! ስርሐይ ንሱ እዩ። ኣብ ሰባት ዝተቐብሩ መጽሓፍቲ ውጺኻ ንዓለም ምንጋር። ታሪኽ ማማተኻ ከኣኒ ሓደ ካብቲ ናይ ስቓይን መከራን መጽሓፍቲ ክኸውን። ክረኽቦ ድማ ኣለኒ። ሰላም ዝኸበርኩም ተኸታተልቲ ስታር ኢንተርቴይመንት፣ ተኸታታሊት ፊልም ትዕድልቲ ተኸኣ ንኣርባዕተ ክፋላት ናባኹም ክትዝርጋሕ ድሕሪ ምጽናሕ፣ ብዘጋጠመ ሽግር ናይ ኮሮና ኣቋሪጻ ጸኒሓ። ሕጂ ግን ብስሩዕ ኣገባብ ብተኸታታሊ ናባኹም ክንዝርግሓ ኢና። ምክትታልኩም ከኣ ብኽብሪ ንዕድም። ላይክ፣ ሼር፣ ሳብስክራይብ ከኣ ተሓባበሩና። የቐንየለይ። ዝኸበርኩም ተኸታተልቲ ስታር ኢንተርቴይንመንት፣ እዛ ተኸታታሊት ፊልም ትዕድልቲ ተኸኣ ዘርእስታ ንኣርባዕተ ክፋላት ብተኸታታሊ ክትቀርብ ምጽንሓ ርዱእ ኮይኑ፣ እንተኾነ ግን ብምኽንያት ኮሮና ንሓጺር እዋን ተቋሪጻ ድሕሪ ምጽናሕ፣ ካብ ዝመጽእ ሰሙናት ካብ ሓሙሻይ ክፋል ጀሚራ ክትቅጽለልኩም ምዃና ብትሕትና ንሕብር። ከመይ ኣርፊድካ ደብተራ? እሽ፣ ከመይ ኣርፊድኪ? እንታይ ደኣ እዚ ኣድጊ ኔው ነጀው ተብሎ? ናይ ማማ ተኻ እዩ። ናታ ምዃኑስ ፈሊጠ ኣለኹ። ናበይ ኢኻ እየ ደልኩ። ኣብዚ ዒላያ ማይ ከምጽኣላ። ዋእ፣ ሞገሊልካ ደኣ ትኽእሎ ዲኻ? ወይስ ክሕግዘካ? ደሓን እንታይ ገበርኪ? ባዕለይ ክመልኦ እየ። ራይ። ተኻ ጓለይ፣ ተካኢት ኣዲኣ ኩኒ። ኣዴኺ ርግቢ እያ። እዛ ርግቢ ትርእያ እንዲኺ። ንሱ እዩ ኣዴኺ። ጸዋርን ሓዳግን ኩኒ እዛ ጓለይ። ዓለም ብቓልሲ ጀሚራ ትክላ። ጽባሕ ግን ካልእ መዓልቲ እያ። ካልእ ዕድል እውን ኣሎ። ካብዚ ዘለናዮ ዝሓይሽ። ዓቕሊ ጥራይ ግበር። ዓቕሊ። ኣብዚ ዓለም ኩላትና ንሃለኽለኽ ኢና ተፈጢርና። ሓደ ነገር ዘይትሕግዝኒ። ዋእ፣ ዝኽእሎ ኾን እምበር እንታይ ኣልዎ? ጽቡቕ፣ ትኽእሊ ኢኺ። ማማ ተኻ ቁሩብ ይኣትዋ ኣሎ። ከም ዝመስለኒ ግን ኣብ ልዕሊ ሰብኣይ እምነት ትበሃል የብላን። ዘለና ኣማራጺ ብጓል ኣንስተይቲ ምቕራባ እዩ። ንስኺ እንተሓጊዝክኒ ድሌታተይ ክረክብ ክዕወትካ እየ። ክእሎ ደሞ ኢልካኒ? እንታይ ደኣ ኮንኪ ትሕሽ? ስቕ ኢለ እየ። ከመይ ጸኒሕኩም ተኸታተልቲ ስታር ኢንተርቴይንመንት? መጀመርያ እንኳዕ ደሓን ጸናሕኩም። ብምቕጻል ብተኸታታሊ ክትቀርበልኩም ዝጸንሐት ትዕድልቲ ተኻ እትብል ተኸታታሊት ፊልም ብምኽንያት ናይ ኮሮና ተቋሪጻ ድሕሪ ምጽናሕ፣ ካብ ዝቕጽል ሰሙናት ግን ካብ ሓምሻይ ክፋል ብተኸታታሊ ክንቐርበልኩም ኢና። ግን ላይክ፣ ሸር፣ ኮመንት ኣይትረስዑ። የቐንየልና። ኣቲ፣ ዋቲ እንታይ ድገብረኪ? ኣቲ ስኽስ ንዓይ ቦሶር። ሕለፊ፣ ሕለፊ ኺዲ። ዋ! ከርእየኪ እንዴ እሞ ኣነ? ጌና ከጽረየኪ እየ። ቀደስ። ይይ። ከይደ በሊ። እዘን እኽሊ ሸያይጠ ገለ ቅያር ክዓዳድገልኩም እየ። ዝረሳዕኺ ከይህሉ። የልቦን። ደሓን፣ ደሓን። ንሱስ ሓሲበዮ ኣለኹ። እዘን ሳልስቲ ሃየ እዞም ቆልዑ። ከይደ። ና፣ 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 ዒበይ ወደይ። ና፣ ና፣ ምስ ሓፍትኻ። ንዓ ዝወደይ። ኪድ ዝወደይ። ንዓ። ኪድ ዝወደይ።